እዙይ راديو إيرنا ድምጽ ራዲዮ ኤረና እዩ። عزوز سلامتنا تقبلوا أبستفلالي كورنعات عالم كوينكم نمدبات راديو إيرنا اتكتاتلو زخبركم سمعتنا نايلوم سولوس شمون تتكمتي كل التشحين 19 فنوى راديو إيرنا كموترو بزينا يجمر فلما أرستاتو أسمرا مسحبة تحت هجرات نمجورا حدش وطنات إدالو الله أبشودن بسنك حدقا مكينا كل التيرتروان مويتوم مراحتي سودان أب سعود عرب وقعونا يسرح مبتصح كايدو هذه إذاعة إيرنا على توزينا أسمرا مسحبة تحت هجرات نمجبرا حدش وطنات يدالو خمزلو منجسات ريدي إيرنا حبيروم حدا كابزو وطنات زي نابسمرا باتسعن كرانن تراين زنك أساسو بتحت هجرات أم معرفون فرتي أسمرا فيزا خوهابهم زبليو ناب إيرترا زأتو فيزا نمحتات أب إمباستات إيرترا كاب كل التسامون كساب كل تورحي وتتسبي بيت أليس ساعة كتم أسمرا بزلوا ناي أرتديكو تنتاوي كرصتات أم مزقب يونسكو كم السفرات زفلات إيو إذا مسحبة تحت تكون تسفاز قبر الله كتم أسمرا أبز حلف 15 عمتات ببقوان بزقات مازلو واحد مسرتاو أقل قلوتات أوريزي 6 ماين إلكتريكن سئنت مسرتاوي خالقتي نقراتن نهاري واقاتات كراين منبر أبايتن تدميرو نبرتا مرير هيوت حلفو خمزلو زفلات إيو أسمرا بوزح عبيت كابزير إيا كتماتات أفريقيا إنا تباهلتيا تقلت ناب بوزح كتماتات عالم نايم بتصح عدل زرغابو دما أسمرا بتصمواست واحدة كتما إبلوا يخون بر أب إيرترا خبزلوا كتماتات بتزامادي تزحشا أقل قلوتات زلوايا بدرجة هجراس تخيدة وقعو قطرة هزب كونتزيل أبزقوان زي أبسمران كبابيان أستة 4 متشحنة برتلو إذا 50 كيلو أمباسادر منجستي إيرترا أب فرنسا زنبرت هانا سمعون كنتيبا كتما أسمرا خدكون ترقي حمهلوا منجتات إيرنا حبيروم إذا أمباسادر كباريس تحرم صحابا كدسكل ديا نابكالت صفحة السجاجر أب تثبيتها تانيحا كابيت صحفة بريزيدنت بستوهبا دبدابي دما كنتيبا ختم أسمران مخان ترقي حلا أب شودن كتما ستوكولم كبابي بوت شركة بزقات أما كبيدنا مكينا حدقا كلتا إيرتراوين مويتوم أب تزحلف سمون زقات أما حدقا 4 إيرتراوينون كم زوصلو وكيل إيرنا كبتهاجر حبيرو اتحدقا حنت مينيباس نتوم إيرتراوين تسعينان زنبرت مكينا بدحريت متسعاد حر مقج أوا زقات أما مخانيو زقلت زلو حدا كابتوم إيرتراوين بونو بوك موتن كلو اتكال أيقنا بخبيت تهاسيو أب حكمنا إلا دحر متصنحيو عارفو سنة سرعة كابري ني حدا كابتوم قديات حدقا لو ميشو منتتك امتي أب شودن فتسأميو نايتكال أي ريساقنا ناب إيرترا كملسيو قداماي منيستر سودان عبد الله حمدوقن بريزيدنت مسقاقر منكستي جنرال برهان عبد الفتحن أب سعودة عرب وقعونا يسرح مبتصح أكايدوم اتوم مرحتي بسنبت شدشة تقمتي نابتا هاجر بزاتولو مس نقص سلمانن وراس عرات محمد بن سلمانن بمرخاب أبستفلالي بوليتيكاوي قطباون دبلوماسياون متحجاز تميايت سعود عرب أب سودان جزي فوفرن مكيالو تنكم زلوا أب تأجت أميك تقلت انكلا سودان كم مزجب مول تشبران خط إلا نكسنا سعود عرب دبلوماسياو دقف كم تجبر أفليتا مرحتي سودان نفس سعود عرب وقعونا يسرح مبتصح زكايدو زلو سودان أبي من وافراتو زلا سراويت كسحبيا زبل ورا أبزلنا فصلو زلو أوانيو سودان أب أوان سرعة البشر نسعود عرب بمدقاف لعلغل التشح سراويت نبي من كم زوافرت عير السعن زخبركم سمعتنا زينا أبستفتي ملو راديو إيرنا جنا أدم أبرد إيرنا ጋዜጣታት ብሕቲ ንግዚኡ ተኣኪደን ሚኒስትሪ ዜና ዝሓለፈ ተመክሮ ገምጊሙ ሓድሽ ፍቃድ ክህብ እዩ ጋዜጣታት ብሕቲ ሕጊ ሃገርን ሕጊ ፕረስን ብምፅራረምን بحج الخسرحان التوهبين تبقاقاني مزدغاخرا عدلا بمنصاقا كابلومي 18 تمسكرم كلتشن حدن جميرا لجيزيو دين خبلا من جستي ارترا وصين الله
نبعرة أدنيقة تزاريبس كودو أيكلني أنا بعرة إذا كنا حتكلنا أنا بعرة سي أنا ببوزيتيف تزي كوينو بنيجاتيف أي ملساني نيجاتيف أنا بعرة اللي نجركي بعرة نحكي مسيخي ولا نموت زبصح نجر يسيزبل جرواها بعرة بزيا حق لا بزيا جن موت على بعتلك ويسأل فلالك يخير بقى كم عين السبي ጋዜጣታት ብሕቲ ሕጊ ሃገርን ሕጊ ፕረስን ብምፅራረምን ብሕጊ ንክሰርሓን ዝተዋህበን ተደጋጋሚ መዘኻኸርን ዕድልን ብምንጻገን ካብ ሎሚ 18 መስከረም 2001 ጀሚረን ንግዚኡ ደው ንኽብላ መንግስቲ ኤርትራ ወሲኑላ ሳህሌ ናብ ጋዜጣ ሓዳስ ኤርትራ ጽሑፍ ሰዲዱ ኣመና ስለ ዝቆራረጽዎ ናብ ኣሰናዳእታ ጋዜጣ ሓሪቑ ክድውልን ክቋየቕን እዝክር ካብቲ ዝሰምዑ ዝነበርኩ ቃላት ሳህሌ ስለምንታይ ጽሑፈይ ቆሪጽካዮ ኢሉ ከንጸርጽርን ከሎ ምናልባት እቲ ሰናዳኢ ንድሕነትካ እንኮላይ ኢለየ ግዲልዎ መሊሱ ብሕርቃን ደጊም መጋረጃ ፍርሒ ተቐንጢጥዩ بسمية سديد الكا حلفنت ناي صحفي زوسد كا بعليه دهر حجي فرحنا ناب كبد الدينا اي كنمل سنينا كبلو سميعيو ጋዜጣታት ብሕቲ ሕጊ ሃገርን ሕጊ ፕረስን ብምፅራረምን ብሕጊ ንክሰርሓን ዝተዋህበን ተደጋጋሚ መዘኻኸርን ዕድልን ብምንጻገን ካብ ሎሚ 18 መስከረም 2001 ጀሚረን ንግዚኡ ደው ንኽብላ መንግስቲ ኤርትራ ወሲኑላ ጋዜጣታት ብሕቲ ሕጊ ሃገርን ሕጊ ፕረስን ብምፅራረን ከምኡን ብሕጊ ንኽሰርሓ ንዝተዋህበን ተደጋጋሚ መዘኻኸርን ዕድልን ብምንጻግን ካብ ትማሊ 18 መስከረም 2001 ጀሚረን ንግዚኡ ደው ክብላ መንግስቲ ኤርትራ ወሲኑ ربع 19 مسكرم 2001 ጋዜጣ ሓዳስ ኤርትራ መበል 11 ዓመት ቁጥሪ 13 እዚ ربع 19 መስከረም 2001 ኣብ ጋዜጣ ሓዳስ ኤርትራ በመንግስቲ ኤርትራ ዝወፀ ንምዕጻው ናይ ብሕቲ ጋዜጣታት ዝተዋህበ መግለጺ እዩ እቲ መግለጺ ጋዜጣታት ብሕቲ ንግዚኡ ተኣጊደን ዝብል እዩ እንሆ 18 ዓመታት ሓሊፉ እተን ዝተዓጽዋ ይኹና ሓደስቲ ናይ ብሕቲ ጋዜጣታት ፍቓድ ካብ ዘይረኽባን ከካብ ዝጸንሕዎን ቤቶምን ተለቒሞም ዝተወስዱ ኣካየድተንን ኣባላተንን ከምኡን ኣብተን ጋዜጣታት ዝጽሕፉ ዝነበሩ ጋዜጠኛታት ድማ ብዘይፍርዳውን ሕጋውን መስርሕ ኣበይን ከመይን ኣለዉ ሃለዋቶም ኣብ ዘይፍለጠሉ ኣብ ቤት ማእሰርቲ ካብ ዝዳጎኑ ክሳብ ሎሚ ድማ ንስድራ ቤቶም ብዛዕባ ሃለዋቶም ዝኾነ ይኹን ሓበሬታ ኣይተዋህበን ቤት ፍርድውን ቀሪቦም ኣይፈልጡን እቶም ድሕሪ ምዕጻው እተን ጋዜጣታት ዝነበራ ሒደት መዓልታት ናይ ማእሰርቲ ዝተወስዱ ጋዜጠኛታት እዞም ዝስዕብዮም መድሃኒ ሃይሌ ፍሳሐ ዮሐንስ ጆሽዋ ስዩም ፀሐዬ ኣማኒኤል ኣስራት ዳዊት ይስሐቅ إدريس أبعري داويد هبت مكائل سعيد عبد القادر يوسف محمد علي ماتيوس هبت أب سهلة زجز أب وديتين تمسكن جبري سوسنيوم إرنا هنا إذاعة إرنا الدولية كبرات خاتلتنا ردي إرنا نوخلومتهم أب 2001 نمأسرتي ستوستو غازيطينياتات نمذكار حيزاتو بزلا مدب أب نايلومي ناي موداتات حستنا إدريس أبعرن سهلة تجاز أب وديتين زلا تحستو حسنا قريبنا لونا ويني سليماني سنة مكتال زي راديو إرنا دمت راديو إرنا بشحن 953 أب عد الشماس تبهلت نشتا عدي تولدو
ብንእሽትኡ ግን ንግንዳዕ ብምምጻእ ኣብኡ ተማሂሩ እድሪስ ኣባዕረ ኣብ 1970 ኣብ ህዝባዊ ሓይልታት ሓርነት ኤርትራ ተሰሊፉ ኣብ መፋረቕ ሰብዓታት ከቢድ ስንክልና ኣጋጢምዎ ኣብ ስደት ኣብ ሃገረ ኩዌት ሕክምና ክገብር ድሕሪ ምጽናሕ ንሜዳ ተመሊሱ ኣብ ቤት ጽሕፈት ክፍሊ ህዝቢ ተመዲቡ ክሰርሕ ድሕሪ ምጽናሕ ምስ ኩነታት ምዝላቕ ንሓፂር ግዜ ኣብ ክፍሊ ዜናው ነይሩ ኣብኡ ነዊሕ ከይጸንሐ ግን ኣብ ፖርት ሱዳን ከም ኣባል ክፍሊ ህዝቢ ተመዲቡ ይዓይ ነይሩ ኣብ ክፍሊ ህዝቢ ኣብ ዝነበረሉ እዋን ኣብ መንጎ መሳርሕቱ በትዋዛ ዘይፍለዮን ቁንዕን ኣዘራርብኡ ኣብ ንባብ ዘለዎ ዓሚቕ ተገዳስነትን ርጡብ ጠባዩን ክልለን ከሎ ተራ ህዝቢ ድማ በቲ ዝመርሖ ዝነበረ መሳጢ ህዝባዊ ሰሚናራትን ኣስተምህሮታትን ይዝክርዎ ኣባዕረ ኣብ መባእታ ትምህርቲ ደኣ ንሜዳ ይውፃእ እምበር ኣብ ትምህርቲ ብዝነበሮ ተገዳስነትን ቀጻሊ ንባብን ነብሱ ካብ መምሃር ኣይዕረፈን ሳላ ሓርኮት ክትኩን ጻዕሩን ነቲ ግዚኡ እውን ግቡእ ስለ ዝተጠቐመሉ ኣብ መጨረሽታ ካብ ኢንተርናሽናል ዩኒቨርሲቲ ኦፍ ኣፍሪካ ብቢዝነስ ኣድሚኒስትሬሽን ቀዳማይ ዲግሪ ረኺብዩ ኣባዕረ ልዙብ ጠባይ ዝነበሮ ተዋዛያይ ብዙሕ ነገር ዝፈልጥ ጽቡቕ ምልከት ቋንቋ ዓረብ ትግርኛ እንግሊዝኛን ትግረን ዝነበሮ ሰብ ኮይኑ ቀልጢፉ ጎድኒ ዘይሕዝ ውሳነ ቅድሚ ምውሳዱ ንነገራት ኣዝዩ ዝምርምርን ዘመዛዝንን ዲሞክራሲያዊ ፍትሐኛን እምብዛ ተባዕን በሊሕን ሰብ ክብሉ ናይ ቀረባ ፍለጥቱን መጋድልቱን ይገልጽዎ ኣብ 1992 ብቋንቋ ዓረብ ዘሕተማ እኩባት ሓፀርቲ ዛንታታት ዝሓዘት ቀዳሚት መጽሓፉ ብድሕሪኡ ድማ በማእከል ስትራቴጂ መጽናዕቲ ሱዳን ዝተሓትመት እስላማዊ ምንቅስቓስ ኣብ ኤርትራ እትብል መጽሓፍ ወሲኽካ ክልተ መጽሓፍቲ እውን ጽሒፉ ኣባዕረ ኣብ ጋዜጣ ኤርትራያ አልሓዲሳ ዳሕራይ እውን ጋዜጣ ጽጌናይ ንቋንቋ መልኪቱ ነዊሕ አንቀጻት የበርክት ነይሩ ክሳብ ግዜ ማእሰርቱ ከም ዳይሬክተር ክፍሊ ዕዮ ኣብ ሚኒስትሪ ዕዮን ማሕበራዊ ድሕነትን ክሰርሕ ድሕሪ ምጽናሕ ድማ ድሕርታ ጠንቂ ማእሰርቱ ክትከውን ትኽእል እያ ተባሂላ እትግመት ሓላፊት ሚኒስትሪ ዕዮ ሰብኣዊ ድሕነት ዝነበረት ወይዘሮ ኣስካሎ ሜንቄሮስ ንኣባላት እቲ ሚኒስትሪ ኣኪባ ጉጅለ 15 ዝኾኑ ዓበይቲ መራሕቲ ኤርትራ ኣመልኪታ ዝሃበቶ መግለጽን ንሱ ብትብዓት ዘቕረበላ ርእይቶን ነዊሕ ከይጸንሐ ንማእሰርቲ ምስተወስደ 18 ዓመታት ሓሊፉ ክሳብ ሎሚ ንኩነታቱ ዝምልከት ዝኾነ ይኹን ወግዓዊ ሓበሬታ ኣይተዋህብን ተጋዳላይ እድሪስ ኣባዕረ ኣቦ ሓንቲ ጓል እዩ ጋዜጣታት ብሕቲ ሕጊ ሃገርን ሕጊ ፕረስን ብምፅራረምን ብሕጊ ንክሰርሓ ንዝተዋህበን ተደጋጋሚ መዘኻኸርን ዕድልን ብምንጻገን ካብ ሎሚ 18 መስከረም 2001 ጀሚረን ንግዚኡ ደው ንኽብላ መንግስቲ ኤርትራ ወሲኑ ኣሎ እስጢፋኖስ ገብረ ሚካኤል ተመልሶ ተጋደልቲ እኳ አንቺ ባክ እዮም ዝብሉኒ ነይሮም ብሳጓያ ምፅውዑኒ ኣብ 75 ኣብ ገድሊ ወፅየ ማለት እዩ ኣብ ተፈላለየ ኣሃዱታት ሰሪሐ ተወጊአ ማለት እዩ ብድሕሪ ናጽነት ከዓ ኣብ ክልተ ቦታ ሰሪሐ ብድሕሪኡ ከዓ ድሕሪ ማእሰርቲ ከዓ ኣብ ሓደ ናይ ንግዳዊ መርከብ ካምፓኒ ሰሪሐ ማለት እዩ ድሕሪኡ ኖርዌይ መፅየ ምስ ስድራይ ኣብ ኖርዌይ ነብር ኣለኹ ናይ ብፅኦትና ናብ ማእሰርቲ ዘደውሲ መቸም ብዙሓት ሰባት ገሊፆም ኾኑ ብዙሓት እዮም እቶም ሰባት ኣነ ብወገነይ ሓደ 4-5 ፅቡቅ ገይረ ድፈልጦም ኣለዉ ካብቶም ተጋደልቲ ማለት እዩ ብፍላይ እቶም ካብኣቶም ሕልፍ ኢልካ ከዓ ማለት ከም ሓለፍተይ ገለ ዝነበሩ ከዓ እቶም ሓለፍቲ ከዓ ፅቡቅ ገይረ ድፈልጦም እውን ኣለዉ ማለት እዩ ብፍላይ ግን ንዓይ ዝያዳ ኢምፓክት ዝገበሩለይ ኣብ ሂወተይ ብኣካል ከዓ ቅድሚ ምእሳሮም ብዛዕባ እቲ ናይ ምእሳር ኩነታት ንዛረብ ስለ ዝነበርና ስዩም ፀሃየን ጋዜጠኛ እድሪስ ኣባዕረን እዮም ሕጂ ኣነ ንእድሪስ ኣባዕረ ካብ ጊንዳዕ እየ ዝፈልጦ ኣብ ጊንዳዕ ግን ቁርብ ብዓመት 2 ዓመት ይንእሰኒ ስለ ዝነበረ
أنا ود بوليس نسخة بتختمة سلزنا جزء كنراخب وي تأشمو كونتاكت غيرنا تعرف كون جري عدل أي نبرن كل جزية تسعوتان علالين ኣብ ዝኾነ ተፈላለየ ቦታ ምኻድ ምስ ደገ ዛውትኻ እዩ ዝግበር ኩሉ ግዜ ነው እጂ ቶም ፖሊስ ብሓንሳእ ንኸይድ ብሓንሳእ ንሕምብስ ገለ እቲኦም ከዓ ናቶም ክስታይ ኣለዎም ማለት እዩ ኣብ ቤት ትምህርቲ መገዲ ግን ትረአ ሕጂ ከምኡ ኮይኑ ድሬስ ቀዲሙና ተሰሊፉ ኣነ ተወጊአ ኣብ ፖርስዳ ምስ ተመደብኩ ኣብኡ ندرس نجينا ذكرون أنا مخنياتو نستغلو 1966 سبيلة زفلتو حجي سبعان تعتن قال خي رغبه له نويح عمد في اللي قالو سبعي كوينو حنكت ندابله 5 خران خيد فرعه له كما مسألة كيليني سلازم علال حدا معلتي أنا بشم كم بساي تراي صبغه زقربو نيره بركه ባህሪያቱ ደስ ይልኒ ካብቶም ክፍለ ህዝቢ ይሰርሕ ነይሩ ሽዑ ብጣዕሚ ዕሩኽ ኢና ዘይበተን ዕሩኽ ኢና ኮይና ካብ ልዕሊ ሰብ ኣነ ንሱ ኢና ንቀራረብ ነርና ድሓር ሓደ መዓልቲ ብዕላል ኣንቲ ሰዓዳ ሽማ ካብ ለንደን መፂኣ ገለሲ ሰዓዳ ብሎ ኣለኹ ኣነ ኣበይ ትፈልጣ እስኻ ንሰዓዳ ብሎ ኣብ ጊንዳዕ ብለኒ ጊንዳዕ ወዲ ጊንዳዕ ዲኻ እስኻ ብሎ ودقين دعوة قدرت ما بيني رخمز نخص تفلت حجر مسألة السئلة مالتي بس حوي ما هركن زين بدخا تردين كله تي خستايم تذكرون كمسألة كيلو كلا ما زغلو زيادة ما صغير كاخم تقال لا إله شعبيات رايب زين علل نرنا قليلنا عنقود فتيروتي عركنتنا تعلالنا تقالي مليسو والسيخو مالتي حجي أبتي فلزبو خلو أنا يعزبو نيري سقللو نيري كما بعرى أنا نبحكي بزيك العالم يزبلك حجي تأثيره قليل زي كونكو جنا خي تأثيره كله هي وكله إنا مسبات نكتع مساي سامعني روم أزي تبع all sides زخنا خيلة زلوا كفلت زفتن أبعرى حجي عسرت خلتها ما أنا ودينا أنا خمتي زلني information قل إنجليزيا خزارب كله عرب كزارب كله ناي بحكي حدا يونيفرس زود خويني زسمعك منتاي نفسون من معبال بزحي توقيون كويت مسكده ابو بزح مصحفتين ببني رو مثلني እንደገና ካብቶም مسؤوم هرات نورو بعالود سلمون قال بتدفع كله بعال قرقر سودان قال كله بزح يمهار بزح يفلت كم زنبري عللي اجي أنا بحكي في كلتو تبعتو زخال ينام إتسغي ماناجر تبلكي ماناجريو والدباي تبلكي والدبايو ممهر كخون خيل جازت أنيا خون خيل صحافي خون خيل مصحف صحفي بايزوين نص بعربية من صحف الكا إرتراسي عربية مصحف صحافة سب أنا ندعي حدا هلو خنو حجي خا السو 1994 أبيلو 94 أبيلو مصحف صحفي بعربية زي قليل يكون مستيز نبره هو شعو مخ عقمي هلوديو عربية سي قليل قنقا يكون انه كتزاربون كتصحفون ببيني لا بتقرينيا انت مسخاو زغونه تقرينيا زارب يصحف مالتها يكون سلازي عقمو ازيو فاستي هنا يا بعرفوا يسمعني عند انجليز كمهاري لهم غابزوم زخدو نشدي ستورحي حلفتي كيدوم نيرم أبعد إنجليز زياداتي قنقا إنجليز كما عبلو قليلهم سرينا ما مس فاميليا مزغمتو نيرو حجي تا سدرا تا سبيتي سم سدرا متعازنا برسو بس مزع وا استوعيلات اللوري أتخلص تي عقمص حيال إصغادا تقبر مسيح حيلاتو كما هاري لوا دات ماري لاتو إنجليز نياف مهار معقولو قليلو ناي ساس اللي كتمهر تزي كوينو تمهار قليلا أسحقاتني قليل بالنيرو جتايو عقمو أزيو كبز بلايو نيرو تي منقستقن باتي باقراونات وي لما أورنيك ناتوري أم يدليو مهار اللو ندزخ لي بسي حيلوم يمسري دوما مالتي سلاتي أبو غلون دقنا ناي مانجمنت كورس كورسبوندنس يميرو نيرو صبو كيرو نيرو أما نقوغن تأثيرو مالتي سلازي
أنا ندعي لكي ويني نبعرة أدنيقة تزاري بس كودو أيكلني أنا بعرة إذا كنا حتكلنا أنا بعرسي أنا ببوزيتيف تزي كوينو بنيجاتيف أي ملساني نيجاتيف أنا بعرة اللي نجركي بعرة نحكي مسيخي ولا نموت زب صح نجر يسيزبل جرواها بعرة بزيا حق لا بزيا جن موت على بقتلك ويسأل لك يخير بقى كم عين السبي تفلالي سبسي بفلاي عن تليستي نجر ويشجر تقاتيمو يقرر هنا كاليت جزيا خمسة تقاتيمات إني خمسة غير أفويد جبراوي خمسة غير بيلشعو كدحنا لني مالت كونستراكتيف ما قدك خون خيليو جن أب مسجزيم كنا ثلاثين فعلا لمبر نايبلس عينت كمسجون يخيلي مالتي أب عارفين كمزي عينت كاركتر يقولون حق إن هلا أتحقق أتو حدا يكون حدا يقدسوني إزي أنا أب كل سب زيري أو هذا سب تبع بزحات تبعات فلت أنا جاكانو نفعات قليقن حنت نقر ندهري أقات إماتهم بسنك تبعاتهم كلام عالتين تا قبرو بقال سيستم جيرم أبويل جيرم خستاي سرفايف قبرو فتنو مالتي أبعرهم يكونه زياتا نيجاتيف ناتوي لخط أساس بنيجاتيف تتكست خوينا مالتي عجزة زبرا سر كلنا أبنت أنا تأثيره سلزوج أخو قريها توايلون هجرف مسأم زلخون نمسلكو أبيله ما تاري ليهم قاله دلاي جري أو خوينا كورسبوندنت خون نيرة قاله ملك أبعد زخون كمو أي جبرني open لنغرم open لقفهم open لي خستايبلهم كم زي تجاور كاد أمو خاسور نديم كنا أفنديه ما يبليني سلازم تيقندي ما سريو زخونا دما أي جورحان زبلني مستسم كلنو دقم وسع قلم خونه نبره جنسو أي تقبلون أنتي مدنجار تلخبط تحسد نقول من كوريوس أي تقبلون أخيبا جرا كم سبا من رحت واحبوا زياتهم كدعاتهم كم زجرهم مسبلت أطابيلوا نوجل عصرت حمش شديو أبي بيت صحفتي يا أخو ميلا من هالبات سمعتنا أبتي Ministry of Labor and Social Affairs حلافيت يعني رأسا Minister يعني مصر عيون سب أو دحنتن أبعدها ناي تاشمو Department of Labor حلافي نيرو أبتحتي أمالتيو سلازي بقد من نايبل سايو قلاقن هنا من قدين عاهبواتي سلطان إساياس كوميلا خساي تبلكلا مع سوي تأكيبو لك أبتا أخيبا بأكال زنبرا سبع ركيز على نزلو تطو بليلوا إزياء أي تفلت أمني أنا عثاتو ميلو هم تبسحو بسرعاقيا تباهيلات عزيزات قبر زلامبر أي تفلت أمني أنا بيتروس سولومون نعوى برهان قرزقيه دروع نقول كلهم زيهم بحنسا بس انكر كنتات حالفنا هنا انت عين السبات تعين جننت كم نبر فلتك زي حجي زيت فلتوما بمسيا كدعدو ولا هاجر شتو قليله زارب زلا اي تقبلوا ايو حسوتيو كي تقبلوا إلو زأخلو مستزاربه عجز صغيلوا من البعض زي نجار كيلا مكيبلو كيدي نجاريهم أبعاد خمديل إلو الليل كنجاريهم نلوا كم زي مبالو حجب أبعاد أنا مس بحريقو زفلتو متاعيو أنا دحرزوم سبات زيهم نزي متكال زي مش تطويلهم أنا خمس تطوق قبل علني مسأم كأسر علني يسترخ قبل علني خمعتهم إلو ينبر كبرو حيزو سويلو خوفيلو بوشتو كم سبون دحامي كلامني لو كهم يكون مكان حندا قلنا له ويك عمليقو ابتهاجر سريرو والو سبيتون ساكريفايس غيرو جن نصبحيتو تأثيرو مالتي ونصبحيتها تأثير شعب اجل بعرف مستيخونتاتو سنكلنو قلق تأثير سي حدا نايب حكي انت اختب لهم حدا دنقرو حدا سب او نزي يقولوا حلنا زي يقولوا اذا اسر سوريين بعلوا بعرنا سوراي سنكيلو 7 سلستنا بيلي سنكيلو كمنا غيدو نيرو بعد الكويت قاله
بخمو قادل نيرو ميرات بسم كله خلاه بقى خمس وده بس الله خمسي مركوز جرو يمان سجا من دابله قال يخيب مالسي وقز بردو سرفايف قبري خمسيلس كندا يخص أنا قال خاتبلنا እንደገናውም በስናይ ማህረምቱ ሽንቲ 10 ጊዜ ሸይን ገለ ምስን ክልኑ 10 ጊዜ ሸቃ ከይድ ክትሪኦ ከለካ every 5 minutes ይረግጸካ እዩ ሕጂ ነሲኡ እቲ ዘበለካ እዚ ስርዓት እዚ ህግደር ዝበሃል ናይ ብሓቂ ኣረሜናዊ ስርዓት ምዃኑ ንኣባዓረ ዝኣክል ስንኩል እሱር ንባዕሉ መእሳሩ እዩ إرنا هنا إذاعة إرنا الدولية ኣብ ኩዌት ከሎ እቲ ንሃብታ ባህሪ ኢና ክንመፅእ ሕጂ ኣብ ኩዌት ከሎ ይዕልሉ ነይሮም ብዛዕባ ዝሓለፈ ናይ ምንቅስቃስ ኣብ 73 ናይ ምንቅስቃስ ብዛዕባ ዕላል ጀሚሮም ኣብቲ ሕክምና ከለዉ ኩዌት ኣዕሊሎም ሰኣቶም ገለ ሕጂ ገሊኦም ኣብፂሖም ሉ ይዕሊሎም ነይሮም ብዛዕባ ናይ ምንቅስቃስ 73 ገለ በዓረ ከማን ገለ ኢሉ ኣብ ዓረ ሕጂ ሜዳ ምስ መፅስ ኣሲሮሞ ሓልዋ ሰብራ እትዮሞ اللي زي لسنا ميدا مساعته مالي 77 أبيلي maybe 78 ونكون خير حجي حلوة صورة مثل رونا بحشكب ترى أخاس توديز مرمرو من مخانوكا أي نجارنا مسرعة سنبيلو عز سنين تاي نحن قبرنا زد عجلة مناطو بحلوة صورة توسي دلدلا قربت عنا ذلوا أبتي أندرجراوند سلمان كوف كل زخيل جلملة ليت كنكساس الجلايم بل إذا رأس عينت كيور إيوانا تحر تصني هم السجد منه بنتو عقمو جله تحر ممسيخات فلت أريدوا خد هاي فلت أنيدوا كم زخم زي هو له حق عندي مازي زين حق عندي وتأتي تسأله هاي تعللوا بس حالة بس هاي تعللوا دي جلايل بدفرت بتبعت مليسلو سالس خمس قاشا مسألة خمس زخانة ولا حنتي هاي ترخبوني له مريسوا مالتي تي سب بر أقعد أنا حدا جناي سب تدرك بقلة أو نبحكي كوموتز أسرو أبعرش مموت ليري حزب الآن ناتو سلماتيو underground يو من سافي الله في الرجو بركا قال ملقا بركا حق خيط قال horribility ناي مراح الأسرة بدونا تفتنوه ስለዚህ ኣብ ዓረ ምስቲ ሽዑ ዝነበሮ ኩነታት ኣዝዩቲ መጀመርያ ዝመፅኣሉ ካብ ኩዌት ኣዝዩ ሕማቕ እዩ ነይሩ በቃ ብክልተ ምርኩስ ገይሩ ከምዚ እንዳበለ ዝኸይድ ነይሩ ብዮም ቀልጢፎም ነይሮም ሱዳን ሰሪዶሞ ማለት እዩ ስለዚ ኣብ ዓረ እቲ ትብዓት ኣብኡ ዘሎ ኣነ I'm not sure ናይ ኣቦድዩ ናይ ኣዲድዩ ከም ካራክተር ወሪስዎ እምበር دحر زتريو أي بلنيه بتعني تبع جناسب versatile كله زخيل كبقى بعرض أكل سي بدحر ناس النسي حد عقبو تهيبكا خسيات مرح تخوينهم كبلولكا قبلو الكبليز بخلو بورسودان أنا ندعي نزي انترفيو سمعو كمان انتاي كبلو له خونو بزح تهزبي بالتعميل فوتونيرو تعميل تجرينيات بوجرو مجلس إيه بنيرو سيتي العلهم نيرو بتم كفلز بنابرو سير هيد نيرو عارف كأخ ساجب بتجرون كمو كمهري خير ماسترين هاي أو أزنا برو بسلسلي تجرينيا perfect عارف perfect زارب تجرب perfect زارب سهون قرب بسمعيو إنجليش كعمالتي أتستيفانوس نجزيخا أزي مسكن من البتا مودات ملوت اللي نشتي جزيخ بكا أنا ولا حنت بلكس تي بسنكي تأختليو زي قفعنا سرعات بحقرنا زي مهلا ومو نتي أنسدرا ناخدنا by the way أنا دا سيوم سعيه دا بعرت أسيرز لازنوركو سلاز السماء أركوا تما سرتي دكاي كمي عين استخدمنا نيروم ماني مصوم نيروب جزاء من عين مسن نيروب على البيت كله تحبرنا سلاز نبرة أنا صار isolation لقطموتي ناي صور سدرات سلاز فلت كسال خدم نيرا عمل كلتا سلسة كذي بعلاتكم كله عيد ديو ولا حدش عمل ديو قاله
ናብ ክልቲኡ ፋሚሊ በጽሕ ነይረ ስለዚ ሕጂውን ኣብኡ ኮይነሲ ስድራቤት ናይ ስዩም ሙካዕ ዕድል ገይረን ወፅየን የና ፈረንሳያን ዘለዋ ስድራቤት ናይ ኣብዓረ ግን ኣብኡ የን ዘለዋ ኣብኡ ኮይናሲ እንዳኸድና ከመይለት እንዳዓንዶ እንዳልና ከማቦ ገለ ክውን ጎር ክንኮነን ዘይምኽኣልና የሕዝነኒ ቁሩብ ካብኡ ተረፈ ግን እንታይ ኣምላኽ መዋፅኡ ፍጠረሎም ጥራይኻ ትብልካ ዝፍዕኛ ስርዓት ሬድዮ ኤረና ናፃ ድምፂ ኤርትራውያን ሬድዮ ኤረና ናፃ ድምፂ ኤርትራውያን ካብ ቀሺ ፀግዛብ ኢታይ ለታ ሃይማኖትን ኣብ ዓዲ ንፋስ እገላ ሓመስት ወልደይ ሳህለይ ወዲ ኢታይ ሕሳስ ልደናይታ 7 ቆልዑ ዝወለደት ስድራዩ መባእታን ማእከላይን ደረጃ ትምህርቱ ኣብ ቤት ትምህርቲ ማይ ዕዳጋ ድሕሪ መቕሳም ካልኣይ ደረጃ ኣብ ደቀ ምሓረ ብምቕጻል ክሳብ ንሜዳ ዝስለፍ ብልዑል ተገዳስነት ተኸታቲሉ መታዓቤትን መማህርትን ሳህለይ ከም ዘመስክርዎ ካብ መባእታት ሒዙ ክሳብ መወዳእታ ተሸላሚ ብልጫይ ነይሩ ኣብ ትምህርቱ ብዝነበሮ ዘይነቕናቕ ፍቕርን እምነትን ድማ ካብ ዓዱ ብእግሩን ብብሽክለታን እናተመላለሰ እዩ ካልኣይ ደረጃ ተማሂሩ ድሕሪ ናጽነት ቀዲሙ ዝገበራ ኸኣ ብቐጥታ መዳለዊ ፈተና ወሲድካ ኣብ ዩኒቨርሲቲ ትምህርቲ ምቕጻል እያ ኣብኡ ከይተሓፅረውን ዝነበሮ ናይ ትምህርቲ ህርፋን ንምዕጋብ ንዝለዓለ ትምህርቲ ንደቡብ ኣፍሪቃ ክኸይድ እናተዳለወ እዩ ብማእሰርቲ ተኸሊፉ إرنا هنا إذاعة إرنا الدولية كبرت هاتلتنا زي كفل يوحنس تولد برهان قردم نلعلنا حقي إنها تقالسي قداي زي حقاو مأسرتي زخوني سهلة تقزاب ودي إيتاي بزبلار استي بزعبا سهلة تقزاب ودي إيتاي أب بين إرترا زكافولو صحفيو كما قلت نايتي نخلومتهم أم مسكرم كلتشن حدا نما أسرتي سوجدو صحفتن غازيتنياتاتن مذكر حيزنا يوزغننا مدب نسالو ودي إيتاي بقربا زفلتو مسارحتو ويون سدرابيتون متعابيتون بمركب نزي نايزخر مدب كندالو زكايرنا تعري أي تعوتن عاركون مسارحتون كفل يوحنس تولد برهان أب بين إرترا زكافولو زخري كنقربينا كتكتاتو لنا بخبرنا عدم إرنا هنا إذاعة إرنا الدولية أبور حتكمتي كلتشن حدن بمخنيات أب غازيتا زمنن بمتقنون أب حداس إرترا بقلع زتحفظ نبري عن كتات قداي مأسرتي زخونة سهلة نايك ألس بتعي قربيتين مسارحتين كوينو كساب استأسر اللاقتري أتحيزي بغربا مسؤول زنبركي مسهلة كابشن شعتميتن 94 كساب كرت عمتها بيلو زخون قدم مأسرتو تحيزنا أبتا 3 مدقسي كفلتات جنكا ناي حبار سالونن كشنن زنبرا غزا معسكر دندن كانيو بحبار نغمت نيرنا أبرستي بحدا منبارنا سهلة أبيت صحفة وانا أخبار حقي دايركتر جنفر سيبيلاوي قدايات أنا دما حلفي أخبار تحقي زوا مأكل سلزنبرنا ناي سرح ركب نيرونا بيت صحفتناون قبل علن تحتن دربي حد هنساي نيرو اتي بحبار مقماتن مسرحن زفترو طبق عركنت تماسالي مرقتن زنبالن سلستحوسو دما أعررين خفلتو أخيلوني أبدك أمحاري ناي درجات مرتوز كتاتل زنبرا سهلي أبشحن شعتميتن 97 ناب حزبا وحيلتات تسليفو بعلم الملك ومنان دلدل سونتن سهلي أبتواغ أي سراوي تمديبو بدرجات ران حلافن أبو زحات عودو قات تساتيفو جغننتون بقعتون بمرقاز كساب كوميسار غانتا مزنت بزيحو نيرو بمخنيات تداغاغامي موغاتي زوردو أكلاو قدات أب كفلتات تمديبو كم أبال حلوى سورا نحتسير غزيه دحر مصنح ناب 7 كلتن أهدو سليا تسحيبو زنحوي قدلاوي هيوتو حلافي تسرس الليا دحر مسمر كوينيو بزي عرفتي أب تأفافي بوتا نيحانقول رقاتن تبعاتن زحتت سراح تتساميدو أحليفو بهرن عمامن نايت سراح مس بزح زرخب سلزنبرا دما بحلفي مستقامتي ودبات إيجابيا طبق ناي سراح قربت نيرو أب عبيتي نايك أسركباتن قبائتاتن نودب حزباو قنبار وكيلون أبالات بوليتيكاوي بيت صحفتا سنين يساتف منبارو نفلد
ስለዝኾነ ከኣዩ ምስ ላዕለዎት መሪሕነት ይህወደግ ኣዝዩ ዓሚቕ ሌላን ፍልጠትን ዝነበሮ ሳህለ በአካል ቀጥታዊ ሓጋዝን ኣማኻርን ናይቲ ኣፈርቶ ናይ ከተማ ሰገነይቲ ኮይኑ ነቲ ዛዛሙ ውግእ ግንባር ደቂ ኣምሓራን ኣብ ውሽጢ ኢትዮጵያ ብመንገዲ ኢሃድን ይህወደግን ተደረብቲ ሓይልታት ህዝባዊ ግንባርን ዝካየድ ዝነበረ መጥቃዕትታትን ገስጋስን ብፅፈት ዘወሃሃደ ጴጥሮስ ሰሎሞን ኮይኑ ኩናት ናጽነት ዝመርሐ ሰብ እዩ ድሕሪ ናጽነት እቲ ኣብ ልዕልና ሕጊ ጽኑዕ እምነት ዝነበሮ ሳህለ ምሳሃዱ ስለያ ክቕጽል ኣይደለየን ገና ካብ ጽባሕ ናጽነታት ሒዙ ህዝባዊ ግንባርን መሰጋገሪ መንግስቲ ኤርትራን ንዝረኣዮ ንግዝኣቲ ሕጊ ዝጉዕዘፅ ኣካይዳ ስለዘይተፃወሮ ካብቲ ኣሃዱ ናብ ካልእ ንኽቕየር ጠሊቡ ፈለማ ሰጋእ ከም ዝብል ዝገበሮ ኣካይዳ ከዓ እቲ ኣብ ልዕሊ ኣባላት ኢሰፓ ማለት የኢትዮጵያ ሰራተኞች ፓርቲ የህዝብ ደህንነትን ወደ ገባን ዝነበረ ኣተሓሕዛ ስለዝተቃወመ እዩ ኣብ ልዕሊቶም ኣእዳውኩም ናይ ንጹሃት ኤርትራውያን ደም ተጸይቑ እዩ ተባሂሎም ብፍሉይ ተታሒዞም ዝነበሩ ጥርጥራት ዝተወስደ መቕጻዕቲ ኣይተቐበሎን ምኽንያቱ ጉዳዮም ኣብ ቤት ፍርዲ ቀሪቡ ንመሰሎም ከይተጣበቁን ከይተማጎቱን ኣብ ዕፁ ገዛ ብኮሚቴ ስለዝተወሰነ ሳህለ ምስ ቅድሚ ናጽነት ዝነበሮ ናይ ስራሕ ሓላፍነት ናይ ብዙሓት ካብቶም እስራት ጸብጻብን ሓበሬታን ስለዝነበረ እዩ ክሳብ መወዳእትኡ ክከታተሎ ዝኸኣለ እቲ ዝተወስደ ስጉምቲ ሕጋውነት ዘይብሉ ከመገባብ ድማ ኣብ መወዳእትኡ ንመለኽቲ ውልቀ ሰባት ዝጥዕም ናይ መዳህ ሞኺ ኣገባብ ክኸውን ምዃኑ ኣብ ማእዝዩ ይፈልጥ ነይሩ እንሆ ከዓ ኣብዚ ዝሓለፈ 24 ዓመታት ኣብ ልዕሊቶም ብጅግንነት ዝተቃለሱን ዝተቃለሳን ተጋደልቲ ኣባላት ሃገራዊ ኣገልግሎትን ሲቪላትን ክውሰድ ይርአ ስለዝኾነ ከዓ ሳህለ ልዕልና ሕጊ ንምንጋስ ብዝነበሮ ሃንቀውታት ተደሪኹ ብገዛእ ፍቓዱ ናብ ሚኒስትሪ ፍትሒ ክቕየር ሓቲቱስ ተፈቒዱሉ ከዓ ሳህለ ነብሱ ንምዕባልን ኣካዳሚያዊ ደረጃኡ ክብ ንምባልን ካብ ጽባሕ ናጽነታት ሒዙ ኣብ ትምህርትን መጽናዕትን እዩ ተተኺሉ በቲ ሓደ ወገን ናይ ሕጊ ኣፍልጡ ንኽዕቢ ብሚኒስትሪ ፍትሒ ይወሃብ ንዝነበረ ስልጠናታት ክከታተል እንከሎ ኣብ ርእሲ ድማ ናብ ዩኒቨርሲቲ ክቕጽል ስለ ዝወጠነ መእተዊ ፈተና ብምግባር ኣብ ጽዑቕ መጽናዕቲ እዩ ተኸቲቱ ካብ ዝመደቦ ዘይዕገት ሳህለ ከም ሕልሙ ናብ ዩኒቨርሲቲ ኣስመራ ዝእቱ ነጥቢ ረኺቡ ምስራሕ እናተቆራቆሰ ብጻዕሩ ተማሂሩ ብቢዝነስ ማኔጅመንት ናይ ቀዳማይ ዲግሪ ማዕረግ ረኺቡ ኣብ ትምህርቲ ብዝነበሮ ጸብለልታ ኣብ ዩኒቨርሲቲ ብልዑል ነጥቢ ስለዝተመረቐ ንማስተርስ ዲግሪ ክቕጽል ዩኒቨርሲቲ ኣስመራ ስለዘፍቀደሉ ንደቡብ ኣፍሪቃ ክኸይድ ይዳሎ ነይሩ ክሳብ እዋን ማእሰርቱ ከዓ እቲ ዓዊሉ ዝተሰምዖ ዝዛረብ ሳህለ እቲ ሙሉእ ለይቲ ምጽሕፈትን መጽናዕትን ክቃለስ ዝሓድር ሳህለ እቲ ዝኾነ ዘተዓናቕፎ ወልፍታት ዘይነበሮ ሳህለ ንሓቅን ልዕልና ሕግን እናተቃለሰ እዩ ተኸሊፉ ኣብ ቤት ጽሕፈት ዋና ኣኽባር ሕጊ ሳህለ ከም ሓላፊ ሲቪላዊ ጉዳያት ቀንዲ ናይ ስራሕ ዕማሙ ንመንግስቲ ምስ መንግስትን ኣብ ዝካየድ ሕጋዊ መስርሕን እዩ ዝዓይን ነይሩ ገንዘብ መንግስትን ህዝብን ገለ ሰኣና ፍልጦ ካልእ እዋን ከዓ ብሰንኪ ወዛላ ኣሰራርሓ ዝነበረ ምብኻን ወትሩ ይሕምሞ ነይሩ ንኣብነት ኣብ ክፍሊ ኣታዊ ውሽጢ ሃገር ብገለ ነጋዶ ብሰንኪ ሸለልትነትን ጽልዋ ሰበስልጣናትን ይርአን ዝነበረ ግብሪ ናይ ዘይምኽፋል ልምዲ ሱር ይሰድድ ስለ ዝነበረ ቅጥዒ ኸትሕዝ ወትሩ ይጣበቕ ነይሩ ንሱ ጥራይ ዘይኮነስ ኣብ መሰጋገሪ ገበናዊ ሕጊ ኤርትራ ንዝነበረ ሃጓፋት ብምስትውዓልን ንዝርአ ዝነበረ ወጥዓ ንምግታእን እውን ሰፊሕ መጽናዕቲ ኣካይዱ ነይሩ ገለ ካብኡ ንምጥቃስ ጉዳይ ሓረጣ ንብዙሓት ዝተጣየሱ ተጋደልትን ደበስውኣት ዝወሰዱ ጉድዓት ስድራ ቤታትን ግዳይ ዝገበረ ብሕጋዊ መዳያቱ ድማ ነቶም ብምትላል ገንዘብ ጽጉማት ዝወሰዱ ላዕለዋይ ኢድ ዝህብ ስለ ዝነበረ ነቲ ጉዳይ ዝሓቁፍ መሰጋገሪ ገበናዊ ሕጊ ኤርትራ ዓንቀጽ 667 ዳግመ ግምት ከም ዘድልዮ ኣሚሙ ብመሰረቱ እቲ ዝስራሐሉ ዝነበረን ዘሎን መሰጋገሪ ገበናዊ ሕጊ ኣብ 1957 ዓመተ ምህረት ብዘበነ ሃይለ ስላሴ ዝተደንገገ ስለ ዝነበረ ሃብታማት ንድኻታት ኣብ እዋን ጸገሞም ብመልክዕ ልቓሕ ሂቦም
أبستوسن أوان كعبت كيروم نخمل سلام بموعل أددا الشجر يقبروهم سلزنبرو بمستوعل حقاقة أكل تسفريو إزي كم لمدي أب حبرتسب إرترا زوتوراي نبرن انتخوني كابشحن 994 جميرو كم حدش ترئيو قلي أسحكو زي بلوم هافتامات نقادو ورحاوي لعلي 10 مئتاويت ولد كنبكومينا النابلو بمثلال بملكع حارتا كاب بزحات صقومات جنزب وسيدوم زركابو حلبومن نطفومن سلازت ألموم بزغربت طرعن مسرس تلعلي نقر كوينو اتي كم مساقاقري تقبل نترغيبو تأوجو سرحلو زنبر حق دما ناحراتي كم قبننيا زغطع نتحراتي وحسنت زهبني نيرو سلازخوني أم منفس فتس أما قبن تقلابتوش هابتام كاب دخاس تحرت ألو زمسل رقيق بالحاتنا يمتلال سلازخوني نمستخخالو عميق مرمر بمكياد نوخلهم ديانون أخبر تحقن زأمني مصنعتها وتحف بمدلاو نابايتو إرترا بمنقدي منستر زباو محدار أتو محمد شريفون خقرب سندو أركيبو بزيكاتي كتسالي كنببن كسعرن زريئو كدمي كلتشحن حدن سهلي نايسنو تحف كلت كم زنبرو أيفلت النيري أبحثير أوانجن نتزنبري وعو هواهو زنتبارغ حساباتو نمكفال أودا دقاقالات وحزت انتنا زريئو زنبري ملكت أتصححفا مستوم مكرات صحفتي سبمويا يسرع نيرو كدمي أبحثاويت كازيت أزمن كصحف مجمارو ناب حدث إرتراون يسدد منبارو يفلت انتخوني أب كازيت حدث إرترا صحفاتو كقرصولون كتمززولون متجمرو فريحو دوكبل أيدلين حدا أوان كوا زي رسعة ناب كازيت حدث إرترا صحف سديدو أمنا سلوز قرارتو ناب أسانا رأتها كازيت حريقو كدولن كوكوايقون أذكر ناب بيت صحفت كلمة مئتاو نتا كازيت أنبيبوا مزيوس بيت صحفتي أب تحتاي دربي سلز نبري بغطا نابايتا أليو بتا مسمر تليفوني نابتي أسانا دا أدويلو كابتي زسمعو زنبركو قالات سهلي سلمنتاي صحفي قريت كايلو كنصرصرن كلو من البات اتسناداي ندحنتكا انكولاي إليه قديلو مليسو بحرقان دقيم مغارجا فرحي تقنطيطيو بسميه سديدلكا حلفنتنا يصحفي زوسدكا بعليه دحر حجي فرحنا ناب كبد الدينا اي كنملسنينا كبلو سميعيو دحراي كنتات مليسو نابا سمسكري سهلي أب غازيتا زمن نتحتاتنتن لعلنا حقن زقوع صحفات بسمو أكتاتيلو يصحف نيرو نتي زكايت نبري زي حقاوي مأسرتن كالق مقو سؤال زي قاتاتن كأ أفاوتيو يمكتو نيرو نقابلنتكوا وكيل هاقراو دحنات نبرسدنت محبر تمهارو يونيفرسيتي مرا نبر سمرة كستي بزيد خوني حقاونت مسأسرو اتأهادو قبل علواي بيت فردي بمنقدد أبقى كبر نفسير تخست حيلي بمساقاقري سيفيلاوي سرعات عنكز 207 سلستي تخسيسو نيرو دحراي نتزقدم جيغا نمشفان اتي فقد مأسرتي كابوليسن بقبيلكاون بأخبار حقي زمت أمخانو كمسلو نبيت صحفة وانا أخبار حقي كملالسو كرلو سهلقن نتوم أبوستو هسؤو أبلات هاقراو دحنت بولكون يفلطون سلازنبري مسارح السلطان وحداتيكم النابلي بوازان حجاجانيو زقبلهم نيرو قالي كاب حنقولي زي تقاليو أب عنكس أتوزس فروم زنبري حركات سلطان سجار اتقالبلو كورش هيكونن عبدانن شماتن زرقانن كهننتن كاب نمئكاب نمبتان مغرت حقي أب سلام زلو سلملم ترايزي كوني أب تنسو زسفرو رحواي تعمو كم تفسد ياقون بعدان زي تشفن بشو الناس لتانون بشحتان كوني مفررح أي أبتنيو
ንናጽነት ምሉእ ህዝቢ ተጋዲሉላ መንዩ ኣብ ልዕሊ መን ክንየትላ ከምቲ ሳሙና ርስሓት ክትኣሊ እትሓቅቕ ሓቀኛውን ምእንቲ ሕጊ ንግዚኡ ይዝደቅቕ ዝብል ካብቲ ብዙሕ ውሕድ እዩ እታ ዝተኣስረላ ቅኔ ኣቦ ክልተ ህፃናት በኽሪ ምናልባት 2 ዓመት ምንኣሳ ኸኣ ዕሸል ዝነበረ ሳህለ ትምህርቲ ንምቕጻል ንደቡብ ኣፍሪቃ ንምኻድ ኣብ ምድላው እዩ ነይሩ መውፅኢ ቪዛ ሒዙ ኣበል መገሻ $200 ደኣ ይቀበል እምበር ሕማቕ ደበና የንጽላሉ መንባሩስ ኣይዘንግዑን እቶም ገለ ዝረኽብዎ ንመገሽኡ ኣመልኪቶም ዘይኮኑስ ብዛዕባ ድሕነቱ ኣለኻ ዲኻ ክሳብ ሕጂ ኢሎም ኣጥቢቖም ክሓትዎ ምስ ዝተውዓለ ሓደ ነገር ይጥጃእ ከም ዘሎ ክግንዘብ ኣይጸገሞን እታ ዝተኣስረላ መዓልቲ ኣብ ቤት ጽሕፈት ምኽሪ ንግዲ ኤርትራ ቻምበር ኦፍ ኮመርስ ንምርጋቕ ሕጊ ዝምልከት ዓውደ መጽናዕቲ ስለ ዝነበረ ብመኪንኡ ጌርና ብሓደ ኸድና ኣብቲ ደራሽ ዋዕላ ከም ቀደሙ ኣብ ዝሓዞ ናይ መዘክር ደብተሩ ይሕንጥጥ ነይሩ ኣስታት ሰዓት 10 ፍረቓን ቅድሚ ቀትሪ ኣቢሉ ይኸውን ንናይ ሻሂ ዕረፍቲ ወፂና ኣብ እዋን ሻሂ ይኹን ኣብ ድሕሪኡ ዝቐጸለ ናይቲ መጽናዕቲ ዋዕላ ኣይተረኸብናን ምናልባት ግን ምስቲ ንመገሻ ዝዳልዎ ዝነበረ ነታ ዕድል ተጠቒሙ ናብ ካልእ ኣቢሉ ይኸውን ኢለ ስለ ዝገመትኩ ኣይተገደስኩን ድሕሪ ምሳሕ እውን ኣብቲ ዝነበረ ዓውደ መጽናዕቲ ኣይመፀን ብኩራቱ ክሳብ ክንድኡ ክብደት ኣይሃብክዎን መኪንኡ ግን ኣብታ ንግሆ ዝተዓሸገታ ስለ ዝነበረት ስኽፍክፍ እኳ እንተበለኒ ብዙሕ ሕማቕ ኣይገመትኩን ዝወስዶ ምሸታዊ ትምህርቲ ድማ ስለ ዝነበረኒ ኣድህቦይ ናብሁ ብምግባር ኣመቱ ኣይሓትትኩን ገዛ ኸኣ ኣቐድም ኣቢሉ ቀይሩ ስለ ዝነበረ ምሸት እውን ኣይተረኸብናን ንጽባሒቱ ግን ባዕልቲ ቤቱ ኣብ ገዛ ከም ዘይሓደረ ክትሕብር ንቤት ጽሕፈትና ኣንጊሃ መጽያ ገጻ ተደዊኑ ስለ ዝነበረ ነገር ደሓን ከም ዘይኮነ ካብ ቃላታን ላዕሊ ወጅሃታ ይዛረብ ነይሩ ርግጽ ሽዑ ቀትርዩ ተጨውዩ ተወሲዱ እቲ መዋዕል ንእስነቱ ንፍትሒ ዝተቓለሰ ሳህለ ኸኣ ብኣቢሉ ኣይተመልሰን ክፍለ ዮሐንስ ተወልደ ብርሃን ጎርድም ክብራት ተኸታተልቲ መደብና ናይ ሎሚ ትሕዝቶ እዚ ትከታተልዎ ፀናሕኩም ነይሩ ኣብ ዝመጽእ ሰሙን ብኻልእ ኣርእስቲ ደጊምና ክንረኸብ ኢና ሰናይ ቅነ ሬድዮ ኤረና ናጻ ድምፂ ኤርትራውያን ኤርትራን ከባቢኣን ኣብ ማዕከናት ዜና ዓለም ሰላም ዝኸበርኩም ተኸታተልቲ መደብ ኤርትራን ከባቢኣን ከመይ ተቐንዩ ኣብዚ ቅንያት እዚ ኣብ ዞባ ውድድር ግጥማት ሴካፋ ትሕቲ 20 ዓመት ክሳተፉ ካብ ዝመፁ 5 ኣባላት ሃገራዊት ጋንታ ኤርትራ ዕቑባ ክሓቱ ኣብ ሆቴሎም ዝተሰወሩ ዓብ መዛረቢ ማዕከናት ዜና ኮይኑ ቀኒሎ ይኹን እምበር እዚ ተርእዮ እዚ ሕጂ ንፈለማ ግዜ ዘጋጥም ዘሎ ኣይኮነን ኣብ 2012 እውን 18 ኣባላት ሃገራዊት ጋንታ ኩዕሶ እግሪ ኤርትራ ኣብ ኡጋንዳ ኣብ 2015 ዳርጋ ፍርቂ ኣባላት እታ ጋንታ ኣብ ቦትስዋና ዕቑባ ከም ዝሓተቱ ዝዝከር እዩ ኣብ ዝተፈላለየ ውድድራት ክሳተፉ ዝኸዱ ኣትሌታት እውን ውድድራቶም ኣቋሪፆም ዕቑባ ዝሓተቱ ውሑዳት ኣይኮኑን ኣብ ዝቐረባ እዋን ሓላፊ ስፖርት ኣብ ቴሌቭዥን ኤርትራ ጋዜጠኛ ክብሪ ኣብ ተስፋ ሚካኤል ከም ብዙሓት መሰልቱ ጋዜጠኛታት ንስራሕ ምስ ወፀ ዕቑባ ከም ዝሓተተ ኣብ ማዕከናት ዜና ተቃሊሕዮ እቲ ኣብዚ ጉዳይ እዚ ዝለዓለ ቀንዲ ዛዕባ እምበኣር ስለምንታይም ስፖርተኛታትን ዜጋታትናን ብጃምላን ብውልቅን ሃገሮም ገዲፎም ዕቑባ ዝሓቱ ዘለው ዝብል ሕቶ ክለዓል ባህርያዊ እዩ ንህሉ ኩነታት ኤርትራ ኣዳቂቑ ንዝፈልጥ ወገን እቲ መልሲ ከቢድ ኣይኮነን ነቶም ሃገርና ትሕንበብያ ዘላ
መንግስትና ኣብ ትሕቲ ቅርጽን ክዘናማይን ዕውት ወፍሪ ስለ ዘካየደ ኣብዚ ቀረባ መጻኢ ሃገርና ምድረገነት ክትከውን እያ ንዝብሉ ግን ህልው ኩነታት ሃገር ብልክዕ ንኸንብቦ መረዳእታ የድልዮም እዩ። እዚ ስለ ዝኾነ ናይ ሎሚ መደብ ኤርትራን ከባቢኣን ብዛዕባ እዚ ጉዳይ ክዛረብ እዩ ምክታልኩም ንዕድም። እዚ ሬድዮ ኤረና ድምፂ ራድዮ ኤረና እዩ። ኣብ መፋረቕ ናሓሰ ናይዚ ዓመት ኤርትራ ናይ ትሕቲ 15 ዓመት ውድድር ኮንፈደሬሽናት ምብራቕን ማእከላይን ኣፍሪቃ ማለት ሴካፋ 2019 ኣንጊዳ። ኣብቲ ንፈለማ እዋን ዝተኻይደ ውድድር ከዓ ሓያሎ ሃገራት ዝባና ተሳቲፈን። ድሕሪ ነዊሕ ዓመታት ኣግልሎ ከዓ እስታዲየም ኣስመራ ንቡር ረኺቡ። ዋላ እውን ስፖርታዊ መሳለጥያ ማለት ትሕቲ ቅርፂ ኤርትራ ድሩት እንተኾነ ኣጋይሽ ኤርትራ ግን ብእንጉዶት ጭዋ ስነ ምግባር ህዝቢ ኤርትራ ኣመስኪኖም እዮም። እቲ ድሕሪ ናይ ነዊሕ ዓመታት ድስካለ ኣብ ኤርትራ ዝተኻይደ ፀወታ ሴካፋ ንፌደሬሽን ስፖርት ኤርትራ ኮነ ንፈተውቲ ስፖርት ዓብ ተስፋ ኣሕዲሩሎም እዩ። እንተኾነ ዕርቀ ሰላም ኮይኑ ወጥሪ 20 ዓመት ዘሊቑ ኩሉ ነገር ቀስ ብቐስ ናብ ንቡር ክምለስን ክረጋጋእን እዩ እናተባህለ ናብ ዩጋንዳ ካብ ዝወፈሩ 5 ኣባላት ጋንታ ትሕቲ 20 ዓመት ዕቑባ ንምሕታት ካብ ሆቴሎም ምስዋሮም ኣብ ማዕከናት ዜና ምስ ተነግረ ስፖርታዊ ድስካለ ኤርትራ ናብቲ ዝነበሮ ከይምለስ ዓብ ስክፍ ተሕዲሩ። እዚ ጉዳይ ከኣዩ ነቲ ስለምንታይ ስፖርተኛታት ኤርትራ ተፃወቲ ኩዕሶ ኮነ ኣትሌታት ከካብ ዝገሽዎ ሞሊኦም ዝስወሩን ዕቑባ ዝሓቱን ዘለዉ እንታይ ስለ ዝኾነዮም ከም ስፖርተኛታት ብህዝቢ ዝህልዎም ስምን ኣድናቆትን ረጊፆም ዝስወሩ ዘለዉ ንዝብል ሕቶ ክንምልሽ ዘድልየና ዘሎ። ኣብ 2012 2013 ከምኡውን 2015 ካብ ዩጋንዳ፣ ኬንያ፣ ቦትስዋና ኣብ ገሊኡ ዳርጋ ብምሉኦም ቶም ኣባላት ሃገራዊት ጋንታ ዕቑባ ንምሕታት ተሪፎም። ኣብዚ ዝኸድካዮ ምትራፍን ዕቑባ ምሕታትን ምስ በዝሐ ከዓ ንሃገራዊት ጋንታ ኤርትራ ኣብ ወፃኢ ካብ ዝነበሩ ኤርትራውያን ክጽንበሩዋ ጀሚሮም። ኣብ ጥቅምቲ 2015 ኣብ ቦትስዋና ዝተኻየደ ፀወታ ንኣብነት እቶም 10 ተፃወቲ ካብ ወፃኢ ሃገር ዝመፁ እዮም ነይሮም። እንተኾነ ሽዑ እውን ኣስታት 10 ዝኾኑ ኣባላት ጋንታ ኣብ ቦትስዋና ዕቑባ ሓቲቶም። ካብ 2007 ክሳብ 2015 ኣብ ዝነበረ ግዜ ከዓ ኣብ ታንዛንያ፣ ኡጋንዳ፣ ኬንያን ቦትስዋናን ካብ ዝተኻየደ ግጥማት ብድምር 51 ተፃወቲ ዕቑባ ንምሕታት ኣብተን ሃገራት ተሪፎም። እዚ ኩሉ ዝኸውን ዘሎ እምበኣር ኣብ ኤርትራ ፖለቲካዊ ዕፈናን ቁጠባዊ ድሕረትን ስለ ዘሎ እዩ። መንእስያት ሃገር ከይረግኡን ከይቀሰኑን ስፖርት ክምዕብልን ክዕንብብን ኣይክእልን እዩ። ስፖርት ኣብ ሰላምን ርግኣትን እዩ ዘዕንብብ። ሰላምን ቅሳነትን ኣብ ዘይብላ ሃገር ስፖርት ክዓብን ክምዕብልን ኣይሕሰብን እዩ። እዚ ኣድማሳዊ ሓቂ እዩ። ሰላም እንተሊ እውን መንግስቲ እቲ ሃገር ስፖርት ንምዕባል ኩሉ ኣድላይ ዝበሃል መሳለጥያን ፖሊስን ክቕርብ ይግባእ። ካብኡ ተረፈ ኣብ ስፖርት እቲ ዘድልን ዝግባእን ወፍሪ እንተዘይጌርካ ስለ ዝደለኻዮ ጥራይ ክዓብን ክዕንብብን ኣይክእልን እዩ። ኤርትራ ሓደ እዋን ኣብ ታሪኻ ብኩዕሶ እግርን ቅድድም ብሽክለታን ካብ ከባቢኣ ፀብለሊላ ምንባራ ዝዝከር እዩ። እቲ ቀንዲ ምክንያት ናይቲ ፀብለልታ ከዓ እተን ጋንታታት በቲ ክትሓዛሉ ዝግበአን ኣገባቢ ተሓዛን ይሕብሕባን ኣብ ዝደለዮን ዝመረፆን ግዜ ግቡእ ልምምድን ስልጠናን ከካይዳ ሙሉእ ናጽነት ስለ ዝነበረን እዩ። ኤርትራ ኣብ ስሳታት ብኩዕሶ እግርን ብሽክለታን ኣብ ዝምስገን ደረጃ በፂሓያ። ብዙሓት ካብቶም ንኢትዮጵያ ወኪሎም ኣብ ዋንጫ ኣፍሪቃ ዝተሳተፉ ኣባላት ሃገራዊት ጋንታ ኢትዮጵያ ኤርትራውያን እዮም ነይሮም። ሓያሎ ተቐዳደምቲ ብሽክለታ እውን ኣብ ኣህጉራውን ዞባውን ውድድራት ተሰሊፎም ዝተዓወትሉ እዋናት ውሕድ ኣይኮነን። ሽዑ ግን ተዛማዲ ሰላምን ቅሳነትን ግቡእ ባጀትን ስልጠናን ይረኽቡ ስለ ዝነበሩ እዮም። ዳሕራይ ግን ኤርትራና ብስርዓታት ኢትዮጵያ ምስ ተጎብጠት ስፖርት ኤርትራውን ምስ ኩሉ ፖለቲካውን ቁጠባውን ህይወት ዜጋታት ተቐቲሉ። ብሰንክቲ ዘጋጠመ ሃድንን ግፍዕን ከዓ ዳርጋ ኩሎም ኤርትራውያን ተፃወቲ ኩዕሶን ኣትሌታትን ገሊኦም ናብ ሓርነታዊ ቃልሲ ተሰሊፎም ተጋዲሎም፣ ብዙሓት ከዓ ካብ ሃገር ወፂኦም ተሰዲዶም። እቲ ስፖርት ዘፍቅርን ንስፖርተኛታቱ ዘኽብርን ኤርትራዊ ሕብረተሰብ ግን ፈጺሙ ስለ ዘይደንን ዋላ እውን ብመቑሕ መግዛእቲ ተቆሪኑ እንከሎ ዝውክልዎን ዘስሚዎን ስፖርተኛታት ካብ ምፍራይ ኣይበኸረን። ኣብ ዘመነ ደርግ ንኣብነት ሓያሎ ተካእቲ ተፃወቲ ኩዕሶን ተቐዳደምቲ ብሽክለታን ኣፍርዩ። ይኹን እምበር ብሰንኪቲ ዝነበረ ፖለቲካዊ ኩነታት ከም ዘበነ ስሳታት ስሞም ኮነ ዓቕሞም ንላዕሊ ክዓርግ ኣይከኣለን። ናጽነት ምስ መፀት ግን ኤርትራ ብኩለንትንኣ ናብቲ ዝግባእ ክብራን ቦታን ክትምለስ እያ ዝብል ዓብ ትፅቢት ሓዲሩ ነይሩ።
ኣይዶን ጎይውን ብዙሓት ፍቕሪ ስፖርት ዘሕድሩ ቆልዑ ኣብ ጎደናታት ገዛውቶም እናተጻወቱ ዓቕሞም ከዕብዩ ፈቲኖም ብዙሓት መንእስያት እውን በብዕድሚኦም ተወዲቦም ጋንታታት ተቆይሞም ገለ ካብኣቶም እውን ንኤርትራ ወኪሎም ኣብ ሃገራት ስካንዲኔቪያን ተጋጢሞም ዘደንቕ ዓወት ዘመስገቡ ነይሮም እንተኾነ ሰኣን ግቡእ ክንክንን ኣተሓሕዛን እቶም ተስፋ ዝተነብረሎም ቆልዑ መጻኢ ከምቲ ዝተመነይዎ ናብቲ ዝሓለምዎ መሳልል ክዓርጉ ኣይከኣሉን እቲ ቀንዲ ጸገም ኣብ ኤርትራና እምበኣር መንእስያትና ኣብ ቅድሚኦም ዝረኣዮም ተስፋ ስለ ዝደኸመዮም ዕድል ኣብ ዘዝረኸብሉ ኣጋጣሚ ይሓይሽዩ ናብ ዝብልዎ መጻኢ ዘማዕድዉ ዘለዉ ኣብ ቅድሚኦም እገለ ወይ እገሊት ናብ ዝበጽሕዎ ደረጃ መነባብሮን ዝረኸብዎ ስምን ክብርን ክንበጽሕ ዝብልዎ የብሎምን ብሰንኪ ምልካዊ ምሕደራ ስርዓት ኢሳያስ ኣብ ኤርትራና እዚ ትካል እዚ እዚ ዓውዲ እዚ እዚ ሚኒስትሪ እዚ እዚ ውልቀ ሰብ እዚ ዓቢን ማዕቢሉን ሰልጢኑን በልፂጉን ኢልካ ብኣብነት ትጠቕሶ የሎን ስለዚ ከኣዩ መንእስያት ኤርትራ ተጻወትቲ ኩዕሶ ኾነ ተቐዳደምቲ ብሽክለታን ጎየይትን ኣትለታት ከካብ ዝወፈርዎ ከይተመልሱ ኣብ ዝገሽዎ ዕቑባ ዝሓቱ ዘለዉ ከምቲ ሓያሎ ተጣበቕቲ ሰብኣዊ መሰላት ዝብልዎ ሃገር ብምልእታ ኣብ ማሕቡስ እንተልያ ክዕንብብን ክብልጽግን ዝኽእል ነገር የሎን እዚ ሓቂ እዚ ከዓ ካብ ማንም ኤርትራዊ ዝተሰወረ ኣይኮነን እቲ እናረኣየ ክዓውር እናሰምዐ ከጽቅጥ ዝደሊ ጥራሕ እንተዘይኮይኑ ኤርትራ እታ ብዝግባእ ዘይተነግረላ ዓባይ ማሕቡስ ዜጋታት ምዃና ሓያሎ ኤርትራውያንን ኣህጉራውያንን ተጣበቕቲ ሰብኣዊ መሰላት ኣብ ዝተፈላለየ ጸብጻበን ገሊጸንኦ እየን ስለ ዝኾነ ከኣዮም መንእስያት ሃገር ተጻወትቲ ኩዕሶ ይኹኑ ኣትሌታት ከምኡውን ተምሃሮ ምስ ጎረቤት ሃገር ዕርቂ ሰላም ኮይኑ ከብቅዕ ገና ንስደት ዘማዕድዉ ዘለዉ እዚ ሬድዮ ኤረና ድምፂ ራድዮ ኤረና እዩ ንጉዳይ ሰብኣዊ መሰላት ኤርትራ ክምርምር ብቤት ምኽሪ ሰብኣዊ መሰላት ዝቆመ ናይ ውድብ ሕቡራት ሃገራት መርማሪ ኮሚሽን ድሕሪ 2 ዓመት መጽናዕቱ ኣብ ዘቕረቦ ጸብጻቡ መንግስቲ ኤርትራ ንሓርነት ዜጋታት ዝጎስን ዝግህስን ዝተረቐቐ ገበናት ከም ዝፈጸመ ዘእምን ጭብታት ከም ዝረኸበ ገሊጹ ነይሩ ኣብ ሓንቲ ሃገር ብሕጊ ዘይተደረተ ወይ ነቲ ዝተደረተ ሕጊ ዝጥሕስ ብውይንታ ሒደት ሰባት ዝፍጸም ግህሰትን ዓመፅን ዝፍጸም እንተኾይኑ ሰላምን ቅሳነትን ክህሉ ዘይሕሰብ እዩ ኣብቲ ኣብ መፋረቕ ነሓሰ ናይዚ ዓመት ኣብ ኣስመራ ዝተኻየደ ናይ ትሕቲ 15 ዓመት ጸወታ ኩዕሶ እግሪ ተዓዘብቲ ዘይብሉ ስታድዮም ኣስመራ ዝረኣዩ ኣጋይሽ ተገሪሞም መንእስያት እዛ ከተማ ደኣ የለዉ እንድዮም እዚ ስታድዮም ጥርሑ ኮይኑሎም ምስ ሓተቱ ሓደ ሰብ ብትሑት ድምፂ መንእስያትና ከይግፈፉ ስለ ዝፈርሖም ናብ ስታድዮም ዘይመፁ ክብል እቲ ሓቂ ነጊርዎም ኣብ ህዝባውን ሃገራውን በዓላት መንእስያት ኣስመራ ተሓቢኦም ከም ዘሕልፍዎ ማንም ኤርትራዊ ልዕሊ ኩሉ ከዓ እቶም መንእስያት ዝፈልጦ ሓቂ እዩ ኣብ ከምዚ ዝኣመሰለ ሃዋህው ከዓ ስፖርት ሃገር ክምዕብል ዘይሕሰብ እዩ መንእስያት ኤርትራ ብደረት ኣልቦ ወተሃደራዊ ኣገልግሎትን ክሳብ ንባርነት ዝደናደን ግቡእ ሞሳን ዓስብን ዘይብሉ ግዱድ ዕዮን ብዘጋጥሞም ዓመፅን ሰብኣዊ ግህሰትን ተማሪሮም ተስፋን መጻእን ጸልሚትዎም በብዝጣዕሞም ኣብ ዶባት ሃገር ብጥያይት ኣሕዋቶም እናተሃርሙ ካብ ሃገር ካብ ዝነፍፁ ዓመታት ኮይኑ እዩ ሰበስልጣን እቲ ምልካዊ ስርዓት ኣብ ዝተፈላለየ ኣጋጣሚ ንውሓት ግዜ ሃገራዊ ኣገልግሎት ናብ 18 ዋርሕ ክወርድ ምዃኑ እኳ እንተሓበሩ ክሳብ ሕጂ ግን ኣይተተግበረን ኣብ ኤርትራ ሓሳብካ ናይ ምግላጽ ናይ ምዝራብን ናይ ምትእኻብን ናጽነት የሎን ኣብቲ ሃገር ልዕልና ሕጊ ዝበሃል የሎን ግዝኣት ሕጊ የሎን ሕግን ስርዓትን ሓደ ሰብ ውልቀ መላኺዮ ንሱ ይኣስር ንሱ ይኸስስ ንሱ ይብይን ዋላ እውን እቲ ከም ሰልፊ ዝግለጽ ህግደፍ ኣብ ምሕደራ እቲ ሃገር ተራን ስልጣንን የብሎን ከም ፖለቲካዊ ትካል ስሩዕ ኣኼባ ካብ ዘየካይድ ዳርጋ 20 ዓመቱ ቀሪቡሎ እቲ ብዙሓት ካብ ኣባላቱ ዝሞትዎን ዝተኣስርዎን ሃገራዊ ባይቶ ካብ 2002 ንድሓር ተኣኪቡ ይፈልጥ ነዩ ብናጽነት ዝሰርሕ ፍርዳዊ ትካል የሎን ፕሬዚደንት ኢሳያስ ብዘይ ዝኾነ ይኹን ትካላዊ ኣገባቢው ዝገዝእ ዘሎ እቲ ስርዓት ብወግዒ ስልጣን ካብ ዝጨበጠሉ ካብ 1991 ጀሚሩ ሃገራዊ ምርጫ ኣይተኻየደን ኤርትራ ካብ 2002 ጀሚሩ ሓጋግ ኣካል ዝበሃል የብላን እቲ ፈራደ ኣካል እውን ግዳይ ፍጹም ቁፅፅርን ምትእታውን ናይ ተፈጻሚ ኣካል ኮይኑ ዝርከብ ዘሎ እቲ ፕሬዚደንት ኣብ 2014 ምስ ማንም ከይተማኸረን ከይዘተየን ነቲ ኣብ 1997 ጸደቐ ሃገራዊ ቅዋም ሞይትዩ ሓድሽ ቅዋም ክነድፍ ኢና ኢሉ ኣብ ጽምብል ናጽነት ምስ ሓበረ
ክሳብ ሕጂ ዝተገብረ ነገር የሎን ስለዝኾነዩ መንእሰይ ኤርትራ ተጻዋቱ ኩዕሶ ይኹን ኣትሌት ምልካዊ ምሕደራ መሪርዎም በብዝኸድዎ ዝነፍጹ ዘለዉ ስለምንታይ ግን መንግስቲ ንዋሕዚ ስደት ንምግታእ ዝኾነ ይኹን ፖሊሲ ዘይተኣታተው ኢሎም ዝሓቱ ብዛዕባ ሃገርን ህዝብን ዝሓሙ ጉዱሳት ወገናት ኣለዉ ይኹን እምበር እዚ ምልካዊ ስርዓት መንእስያት ኤርትራ ኣብ ውሽጢ ሃገር ተወዲቦም ብህዝባዊ ናዕቢ ካብ ስልጣን ከይኣሊዎ ብዝተኻእለ መጠን ካብ ሃገር ከም ዝነፍጹ ዝገብር ዘሎ ስለዚ መንእስያት ኤርትራ ኣብ ሲናይን ሳህራን ጸገም ኣጋጢሞዎም ኣብ ሳህራ ብጽምእ ማይ ኣብ ማእከላይ ባሕሪ ብሓደጋ ማዕበል ጸገም ኣጋጢሞዎም ክበሃል ከሎ ኣፍሪቃውያን ስደተኛታት ብምባል ዘነኣእሶም ብዘይ ምኽንያት ኣይኮነን ፍልሰትን ስደትን መንእስያት ኤርትራ ብፍላጢ ዝግበር ዘሎ ንሱ ንኸምስል ንምዕራብን ኣሜሪካን ይዝኸስስ ግን ከኣ እቲ ቐንድን ጠንቅን ንሱ ባዕልዩ እቲ ስርዓት ስለዝኾነ ምህዳም ስፖርተኛታት ኮነ ኣትሌታት ነቶም ብፍቕሪ ህዝቦምን ሃገሮምን ዝሓሙ ዜጋታት እምበር ነቲ ስርዓት ምንም ኣይኮነን ሬድዮ ኤረና ናጻ ድምፂ ኤርትራውያን ዝኸበርኩም ተኸታተልትና ነዚ ሰዓት እዚ ተዳልዩ ዝነበረ ሓፈሻዊ መደባትና ንምዝዛም ዳግማይ ዜና ኣለሆ ኣስመራ መስሕብ በጻሕቲ ሃገራት ንምግባራ ሓድሽ ውጥናት ይዳሎ ከም ዘሎ ምንጭታት ሬድዮ ኤረና ሓቢሮም ሓደ ካብዚ ውጥናት እዚ ናብ ኣስመራ ባፅዕን ክረንን ጥራይ ንዝንቀሳቐሱ በጻሕቲ ሃገራት ኣብ ማዕርፎ ነፈርቲ ኣስመራ ቪዛ ክወሃቦም ዝብል እዩ ናብ ኤርትራ ዘእቱ ቪዛ ንምሕታት ኣብ ኤምባሲታት ኤርትራ ካብ 2 ሰሙን ክሳብ 2 ወርሒ ተጸቢ ብኢጣልያ ዝተሃንጸት ከተማ ኣስመራ ብዘለዋ ናይ ኣርት ዴኮ ጥንታዊ ቅርጽታት ኣብ መዝገብ ዩኔስኮ ከም ዝሰፈረት ዝፍለጥ እዩ እዛ መስሕብ በጻሕቲ ክትከውን ተስፋ ዝግበረላ ከተማ ኣስመራ ኣብ ዝሓለፈ 15 ዓመታት በብእዋኑ ብዘጋጥማ ዘሎ ዋሕዲ መሰረታዊ ኣገልግሎታት ጽሩይ ዝስተ ማይን ኤሌክትሪክን ስእነት መሰረታዊ ሃለኽቲ ነገራትን ናህሪ ዋጋታት ክራይን መንበሪ ኣባይትን ተደሚርዎ ነበርታ መሪር ህይወት ይሕልፉ ከም ዘለው ዝፍለጥ እዩ ኣስመራ ብዙሕ ዕቤት ካብ ዘርያ ከተማታት ኣፍሪቃ እናተባህለት እያ ትግለጽ ናብ ብዙሕ ከተማታት ዓለም ናይ ምብጻሕ ዕድል ዝረኸቡ ድማ ኣስመራ ብጽምዋ ዝተዋሕጠት ከተማ ይብልዋ ይኹን እምበር ኣብ ኤርትራ ካብ ዘለዋ ከተማታት ብተዛማዲ ተዝሓሸ ኣገልግሎታት ዘለዋ እያ ብደረጃ ሃገራት ዝተኻየደ ወግዓዊ ቆፅራ ህዝቢ እኳ እንተዘየለ ኣብዚ እዋን እዚ ኣብ ኣስመራን ከባቢኣን 14,000 ነበርቲ ኣለዉ እዚ ከምዚ ኢሉ እንከሎ ኣምባሳደር መንግስቲ ኤርትራ ኣብ ፈረንሳ ዝነበረት ሃና ስምዖን ከንቲባ ከተማ ኣስመራ ክትከውን ተረቂሓ ምህላዋ ምንጭታት ኤረና ሓቢሮም እቲ ኣምባሳደር ካብ ፓሪስ ድሕሪ ምስሓባ ክትድስክልድያ ናብ ካልእ ጽፍሒ ክትሰጋገር ኣብ ትጽቢትያ ጸኒሓ ካብ ቤት ጽሕፈት ፕሬዚደንት ብዝተዋህባ ደብዳቤ ድማ ከንቲባ ከተማ ኣስመራ ንምዃን ተረቂሓላ ኣብ ሾደን ከተማ ስቶክሆልም ከባቢ ቦትሺርካብ ዘጋጠመ ከቢድ ናይ መኪና ሓደጋ 2 ኤርትራውያን ሞይቶም ኣብቲ ዝሓለፈ ሰሙን ዘጋጠመ ሓደጋ 4 ኤርትራውያን እውን ከም ዝቆሰሉ ወኪል ኤረና ካብቲ ሃገር ሓቢሩ እቲ ሓደጋ ሓንቲ ሚኒባስ ነቶም ኤርትራውያን ጽዒና ንዝነበረት መኪና ብድሕሪት መጽያ ድሕሪ ምግጫዋ ዘጋጠመ ምዃኑ ዝግለጽ ዘሎ ሓደ ካብቶም ኤርትራውያን ብኡንብኡ ክመውት እንከሎ እቲ ካልኣይ ግና ብከቢድ ተሃስዩ ኣብ ሕክምና ክእለ ድሕሪ ምጽናሕዩ ዓሪፉ ስነ ስርዓት ቀብሪ ናይ ሓደ ካብቶም ግዳያት ሓደጋ ሎሚ 8 ጥቅምቲ ኣብ ሾደን ክፍጸም እዩ ናይቲ ካልኣይ ሬሳ ግና ናብ ኤርትራ ክምለስ እዩ ቀዳማይ ሚኒስተር ሱዳን ዓብደላ ሐምዶቅን ፕሬዚደንት መሰጋገሪ መንግስቲ ጀነራል ቡርሃን ዓብደልፈታሕን ኣብ ስዑዲ ዓረብ ወግዓዊ ናይ ስራሕ ምብጻሕ ኣካይዶም እቶም መራሕቲ ብሰንበት 6 ጥቅምቲ ናብቲ ሃገር ኣብ ዝኣተውሉ ምስ ንጉስ ሳልማንን ወራስ ዓራት መሐመድ ቢን ሳልማንን ብምርኻብ ኣብ ዝተፈላለየ ፖለቲካዊ ቁጠባውን ዲፕሎማስያውን ምትሕጋዝ ተመያይጦም ስዑዲ ዓረብ ኣብ ሱዳን ገዚፍ ወፍሪ ንምክያዱ ውጥን ከም ዘለዋ ኣብቲ ኣጋጣሚ ክትገልጽ እንከላ ሱዳን ካብ መዝገብ መወልቲ ሽበራ ንኽትእለ ንግስነት ስዑዲ ዓረብ ዲፕሎማስያዊ ደገፍ ከም እትገብር ኣፍሊጣ መራሕቲ ሱዳን ናብ ስዑዲ ዓረብ ወግዓዊ ናይ ስራሕ ምብጻሕ ዘካይዱ ዘለው ሱዳን ኣብ የመን ኣዋፊራቶ ዘላ ሰራዊት ክትስሕብያ ዝብል ወረ ኣብ ዝናፈሰሉ ዘሎ እዋን እዩ ሱዳን ኣብ እዋን ስርዓት አልበሽር ንስዑዲ ዓረብ ብምድጋፍ ልዕሊ 2,000 ሰራዊት ናብ የመን ከም ዘዋፈረት ኣይርስዕን ዝኸበርኩም ሰማዕትና ነዚ ሰዓት ተዳልዩ ዝነበረ ሓፈሻዊ መደባትና ኣብ ፈጺምና ኣለና ሬድዮ ኤረና